ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋናይ ክርስቶስ ንስኩልሆም ይ ከመይ ሐዲርኩም ክብርን እግዚአብሔር አምላክ ይሁን እዚ ካብሲ አርጂ ኢንተርናሽናል ቸርች ዝፍኖ ናይ ማዓልቲ ቃልና እዩ ክብርና አምላክ ይሁን ኩሉ ግዜ 66 ኢና ንለቆ አብናትና ዩቲዩብ አቲኹም እንተ ደኣ ሰብስክራይብ ላይክ አብታ ፖተን አብታ ደወል ተደ ኣፀቂጥኩም ኩሉ ግዜ ንጎንጎ ኣብ ዝነብርዶ ክመፀኩም ክእሊ ማለት እዩ ክብሪ ንጎይታ ይኹን ሎሚ ድማ ነዚ መዓልቲ ዝኸውን ሓደ ቃል ክንካፈል ኢና እግዚኣብሔር ኣይተለወጠን ዝብል ቃል ክንርኢና ሎሚ ኣሜን እግዚኣብሔር ኣይተለወጠን ሃሌሉያ እግዚኣብሔር ካብቲ ንዓኻ ዘለዎ ናይ ፍቕሪ ስፍርኡ ኣይተለወጠን እግዚኣብሔር ካብቲ ንዓኺ ዘለዎ ሰናይ ሓሳቡ ኣይተለወጠን እግዚኣብሔር ካብቲ ንዓና ዘለዎ ፅቡቕ ምኽሩን ፍቓዱን ኣይተለወጠን እሱ ዘይልወጥ ኣምላኽ እዩ እሱ ዘይቅየር ኣምላኽ እዩ ስለዚ እግዚአብሔር አይተለወጠን በፍላይ በፍላይ ለማንት መልእክት ዘለኒ ብዝተፈላለየ ጎደና በጌጋ መንገዲ ከናቱ ብሉ ዘለኹም ሰባት አገልግልት ዝነበርኩም ብዝተፈላለየ ድኻማት ዝሐልፉ ዘለኹም ሰባት አቅድሚ እግዚአብሔር ጌጋ ጎደና ሒዜ ተጋጊ ኢልኩም አብዙሕ ናይ ጸጸት ስሚዒት ዘለኹም ሰባት ለምንዓኹም መልእክት ዘለኒ ሎምንዓኹም መልእኽቲ ለኒ እቲ ናይ ትማሊ ኣፍቃሪ ዝበልኩምሞ ኣምላኽኩም እቲ ትማሊ ሓይሊ ዋሃቢ ዝበልኩምሞ ኣምላኽኩም እቲ ትማሊ ፀጋ ዝህበኒ ዝበልኩምሞ ኣምላኽኩም ሎሚ እውን ከምኡ ዘሎ ኣይተለወጠን ንሕና ስንክልከል ስለ ዝበልና ንሕና ስለ ዝተደናገርና ንሕና ስለ ዝወደቕና እግዚኣብሔር ድማ ምሳና ኣይልወጥን እዩ እሱ ኩሉ ግዜ ስፍርኡ ዘይሓድግ ኣምላኽ እዩ ስለዚ ሎሚ መልእኽቲ ኣለኒ ብፍላይ ኣብ ከምዚ ዓይነት ዘለኹም ሰባት ኣብ ብዙሕ ውድቀት ዘለኹም ሰባት ኣብ ብዙሕ ጌጋ ዘለኹም ሰባት ብዝገበርኩምሞ ጌጋ ኣዝዩ ከቢ ስሚዒ ዝስምዐኩም ዘሎ ሰባት ኣጆኹም ኣምላኽኩም ኣይተለወጠን ሕጂ እውን ኣብ ናይ ፍቕሪ ቦቱ እዩ ዘሎ ኣይተለወጠን ኢልኩም እመኑ እሞ ብቕፅበት ድማ ምትሳእ ክኾነልኩም እዩ መፅሓፍ ቅዱስ ከንብበልኩም እየ ኣብ ሉቃስ ምዕራፍ 15 ጥቕሲ 11 በለ ድማ ሓደ ሰብኣይ ክልተ ደቂ ነበርዎ እቲ ንእሽቶ ከዓ ንብኡ ኣቦይ ካብዚ ጥሪት እዚ ዝብፅሐኒ ግደ ሃበኒ በሎ ነቲ ገንዘቡ ከዓ መቐሎ ድሕሪ ሒደት መዓልቲ ከዓ እቲ ንእሽቶ ወዱ ዘለዎ ኩሉ ኣኪቡ ናብ ካልዕ ርሑቕ ሃገር ከደ ኣብኡ ድማ ነቲ ጥሪቱ ብቕለት ብዕብዳን ዘረዎ ዘለዎ ዘበለ ምስ ወደአ ኣብቲ ሃገር ብርቱዕ ጥሜት ኮነ ንሱ ከዓ ክስእን ጀመረ ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ ንሱ ከዓ ሓሰማታት ክጓሲ ናብ ምድሪ ሰደዶ ካብተን ሓሰማታት ዝቕለብኦ ኣርፋ ከብዱ ክመልእ ከዓ ሃረር ይብል ነበረ ዝህቦ ግን ሓደ እኳ ኣይረኸበን ሽዑኡ ናብ ልቡ ተመሊሱ በለ እንጌራ ዝተርፎም ጉዛኣት ኣቦይ ክንደይ እዮም ኣነ ግና ኣብዚ ብጥሜት እመውት ኣለኹ ተንስኤ ደኣ ናብ ኣቦይ ክኸይድ እሞ ኣቦይ ንሰማያትን ኣብ ቅድሚኻን ሓጢኣት ገበርኩ ደጊሞ ወድኻ ክበሃል ኣይበቅዕን እየ ከም ሓደ ካብ ጉዛኣትካ ግበረኒ ክብሎ ተንሲኡ ናብ ኣቦኡ ከደ ኣቦኡ ድማ ገና ርሑቅ ከሎ ረአዩ ሪኢኹም ኣቦኡ ድማ ገና ርሑቅ ከሎ ረአዩ እሞ ደንገጸሉ ጎዩ ከዓ ክሳዱ ሓኒቑ ሰዓሙ ኣሕዋት ረአዩ ኣቦኡ ድማ ገና ርሑቅ ከሎ ናይ ወዱ ምምላስ ናይ ወዱ ምጣዓስ ይርእይዎ ለካ ኣቦኡ ምጣዓስ ናይ ወዱን ምምላስ ናይ ወዱን ጥራሕ ነይሩ ሃረርቱ ኣብ ልብብኡ ጸብጻብ ናይ ጌጋ ወዱ ይነበረን ኣብ ልቢ ሰይጣን እዩ ጸብጻብ ናይ ውድቀትና ዘሎ ኣብ ልቢ ኣምላኽ ጸብጻብ ናይ ውድቀትና የለን ኣብ ልቡ ዘሎ ጸብጻብ ናይ ምምላስና እዩ ወደይ ማእሲ ዝምለስ ወደይ ማእሲ ናባይ ገጹ ዘቕንዕ ሓይሊ ክኾኖ ብርትዐ ክኾኖ ከተስኦ ከልዕሎ ዝብል ሓሳብ ይብ ልቢ ኣምላኽ ዘሎ ሎሚ ርግፀኛ ኮይነ ክነግረኩም
እዚ ቆልዓ ኣቦኡ ከምዘይተለወጠን ተዝፈልጥ ነይሩ መሊሱ ናብዚ ኩሉ ቀርተት ኣይማኣተዎን ገንዘቡ ምስ ወደአ ቀልጢፉ ምተመልሰ ነይሩ ነቦኡ ግን ብትኽክል ስለ ዘይፈለጦ ከምቲ እሱ ዝተለወጦ ከምቲ እሱ ዝኸድዖ ኣቦኡ ድማ ዝተለወጠን ዝመነዎን ገይሩ ወሲድዎ ዝተለወጦን ዝተቆጠዖን ገይሩ ወሲድዎ ልብብኡ ልዕሊ በደሉ ከምዝሓልፍ ኣይፈለጠን ልብብኡ ሰፊሕ ምዃኑ ኣይፈለጠን ልብብኡ ፍቕርብኡ ኪንዮ በደሉ ከምዝኸደ ኣይፈለጠን ኣሕዋት ናይ እግዚኣብሔር ፍቕሪ ኪንዮ ኣበሳ ዓለም ዝኸደት ፍቕሪ እያ ንዓለም ዝኸውን ዋጋ ከተኽፍል ዘኽኣላ እዛ ፍቕሪ እዚኣ ልዕሊ ኩሉ በደልና ልዕል ዝበለ ጉልበት ስለ ዘለዋ እዩ ሪኢኹም ኣቦኡ ካብ ርሑቕ ምስ ረኣዮ ደንገጸሉ ኢሉ ሎሚ ርግፀኛ ኮይኑ ክነግረኩም ኣብቲ ዘለኹሞ ቃንዛ ኣብቲ ዘለኹሞ ስፍራ ኣብቲ ዘለኹሞ ናይ ጌጋ ጎደና እግዚኣብሔር ልቡ ይድንግጸልኩም እዩ ምኽንያቱ እግዚኣብሔር ከም ሰብ ኣይኮነን እሱ ፍቃር ኣቦኹም እዩ ወላዲኹም እግዚኣብሔር ናይ ስጋ ወለድና ኸማን ንወድኻ ምስ ምንታይ ትልውጦ ዝብሉ ሪኢኹም ናይ ስጋ ወለድና እኳ በዲልካ ዓሚፅካ ኣቆጢዕካዮም ኣውጊኻዮም ወዶም ስለ ዝኾንካ ዝቕበሉኻ እቲ ንጹህ ኣቦና እቲ ፈቃር ኣቦና ንጌጋና ዝሓልፍ ኣዒንቲ ከም ዘለዎ ክንዝንግዕ የብልናን ሎሚ ርግፀኛ ኮይኑ ክነግረኩም ኣዒንቲ እግዚኣብሔር ኣብዚ ሕጂ ዘለኹምሞ ጉዳይ ኣይኮነን ዘሎ ኣዒንቲ እግዚኣብሔር ኣብትናትኩም ናይ መጨረሻ ደስቲኒ እዩ ዘሎ ሪኢኹም ኣዒንቱ ኣብ መጨረሻኹም ስለ ዘሎ ኣምላኽ ዝረኣየ ዘሎ ናይ መጨረሻ ትኾንዎ ነገር እዩ ስለዚ ሎማ ዓንቲ ርግፀኛ ኮይኑ ክነግረኩም ኣምላኸይ ስለዘይተለወጥካ ብሂወተይ የመስክነካ ኣለኹ ዝኸድክዎ ኩሉ ጌጋ ድማ ይቕሬታ እቲ ሓያል ምሕረትካ ብወድኻ የሱስ ክርስቶስ ዝለቐቕካለይ ድማ ብእምነት ተቐቢለ ኣለኹ ኢልኩም እንደገና ጉዕዞኹም ጀምሩ እንደገና ሕድሳት ክኾነልኩም እዩ እንደገና ምትሳእ ክኾነልኩም እዩ እግዚኣብሔር ንኸሕድሰኩም እግዚኣብሔር ንኸተስአኩም 40 መዓልቲ 30 መዓልቲ ምናምን ግዜ ምውሳድ ኣየድልየኩምን እዩ ሕጂ ብዛ ሰዓት እዚኣ ተነስሕኩም ክትስኡ ትኽእሉ ኢኹም ንስሓ ማለት ብዙሕ ኣውያት ብዙሕ ብኽያት ብዙሕ ምፃም ኣይኮነን ኖ ንስሓ ማለት ካብቲ ተጋጊኻዮ ዘለኻ ጎደናኻ ኣተሓሳስባኻ ናብቲ ፈቃር ኣምላኽካ ምቕያር እዩ ሎሚ ተሓሳስባ ክለውጥ እዮ እግዚኣብሔር ካ ፀቡኡ ከብዝሕልኪ እዩ የሱስ ጎይታ እዩ ቀፂሉ ከምዚ ኢሉ ርእይዎ ኣቦኡ ከዓ እቲ ወዲ ድማ ኣቦይ ንሰማይ ናብ ቅድሚኻ ንሓጢኣት ገበርኩ ደጊምስ ወድኻ ክበሃል ኣይብቑዕን እየበሎ ኣቦኡ ግና ንባሮቱ ብሉፅ ክዳን ኣምፂእኩም ክደንዎ ቀለቤት ኣብ ፃብዕ ዓሳእን ኣብ እጋሩ ኣእትውሉ እዚ ወደይ ሞይቱ ነይሩ ሓውዩ ጠፊኡ ነይሩ እውን ተረኺቡ እዩ እሞ ስብሕቲ ላም ኣምፂእኩም ሕረዱ ንብላዕ ንተሓጎስ በሎም ክሕጎሱ ድማ ጀመሩ ርኢኹም ወዱ ጌና ኣብ ልቡ ዘሎ ስለቲ ዝገበሮ ጌጋ ኢና ኣምላኹ ዝነግሮ ዘሎ ነቦኡ ዝነግሮ ዘሎ ኣቦኡ ግን ስለቲ ዝሓለፈ ጌጋ ወዱ ክሰምዕ ግዜ ሃቦን ስለቲ ዝሓለፈ ውድቀት ወዱ ክፀባፀብ ግዜ ሃቦን ምንም ስሊ እውን ኣይተዛረቦን ኣቦኡ ስለ ክብረት ወዲ እዩ ዝዛረብ ነይሩ ስለ ምብልፃግ ወዲ እዩ ዝዛረብ ነይሩ ንዑዳ ኣይልዎም ንወደይ ክዳኑ ቀይሩሉ ወዱ ኮ ይቕሬታ እዩ ዝብል ዘሎ ኣቦኡ ግን ንዕኡ ሓሊፉ ኸይዱ ክዳኑ ቀይሩሉ ሃሌሉያ ርግፀኛ ኮይነ ክነግረኩም ርግፀኛ ኮይነ ክነግረኩም ብፍላይ ገለገለ ሰባት ብፍላይ ኣገልግሎት ጀሚርኩም ዝነበርኩም ሰባት ፅቡቅ ትኾኑ ዝነበርኩም ሰባት እግዚኣብሔር ዝጥቀመልኩም ዝነበረ ሰባት ኣብ ሓደ ወቅቲ ግን ተዓንቂፍና ኣለና ትብሉ ዘለኹም ኣብ ቅድሚ ሰባት ኣስማትኩም ዝተባላሸወ እግዚኣብሔር ናይ እንደገና ኣምላኽ እዩ እዚ ጥፉእ ወዲ ርኢኹምሞ ኣብ ቅድሚ ኩሎም ባሮት ኣቦኡ ጥፍኣቱ ተፈሊጥ እዩ ግን እቲ ዝገርመኩም ምሕረት ኣቦኡን ድሌት ኣቦኡን ንኩሉ ሸፊኑሉ እዩ ርግፀኛ ኮይነ ክነግረኩም ሎሚ ክትስኡ ኢኹም እግዚኣብሔር ድማ ብኽብሪ ክጥቀመልኩም እዩ ግን እመንዎ ንኣምላኽ ከምዘይተለወጠ ብልዕሊኹም እመንዮ ንኣምላኽ ከምዘይተለወጠ ብልዕሊኺ ሎሚ ገለ ሰባት ነዚ ቓል እዚ ካብቲ ሰምዑ ኣብ ልበይ ተቐሚጥኩም ዘለኹም ኣብ ናይ ኣገልግሎት ጎደና ኣትኹም ዝደኸምኩም እንደገና ኣምላኽኩም ከተስአኩም እዩ ሃሌሉያ ስለዚ ክብሪ ንእግዚኣብሔር ኣምላኽ ይኹን ናይ መጨረሻ ሓደ ቓል ከምብበልኩም ኢሳያስ 54 ብምፍሳስ ቁጥዓ ንቕፅበት ዓይኒ ገፀይ ከወልኩልኪ ብናይ ዘለዓለም ምሕረት ግና ክርሕርሓልኪ እየ ይብል እቲ ተበጃዊኺ ኣምላኽ እዚ ንዓይ ከምቲ ማያት ኖህ እዩ እዩ እሞ ማያት ኖህ ኣብ ምድሪ መሊሱ ከይውሕዝ ከምዝመሓልኩ ከምኡ እውን ከይቁጥዐክን ከይገንሐክን እምሕል ኣለኹ ስለዚ ኣኽራን እንተ
أخرانو قا أنت زنبلا كرابيت ونناي انتبلا محرتي سيكا باقي أيك زنبلن كدام سلامي دما نناي أيك بلنيو يبل أتزرح رحلكي إكزي أبير محرتي كباقي أيك زنبلن كدام سلامي دما نناي أيك بلنيو يبل أتزرح رحلكي إكزي أبير كم تمايات نوه دقيمو كيزن نبز محلكو كي قطعكن كي جن حكن دما دقيمة محلال لغيلو إكزي أبير بوهدو يسوس كرستوس كاب قطعو حرا خينا إنا إكزيابير أبل علينا قطع يقولون إكزيابير أبل علينا محرت وجنينيو سلزي نتب كرستوس أبل علينا زجننا محرت نعو أمين نيلنا بمقبل كابزلنا يونايد خمس فرا حيل خنركبينا أملاخ سماي أي تلوطن إكزيابير يفكركايو حسابنا عخا حجون تبوي متحف قدوس تبوي هبت سناي وهبت كابتلوت من مللاس زي بلو أبو برهاناتيو زورت إلو ريخم لوت زي بلو إكزيابير تبوي سناين بهزب للنقر كامهاب أي لوطنيو حجون عخي أملاحكي برهانكن سنايكنيو شالوم.